ኤሉ ፒክቸርስ። ኣምኖ ዘጸግም እዚ ዘለናዮ፣ ሕድሕድ ክንባላዕ ንዑ ኽኢልናዮ። ንጽቡቕ ዝጎይ የለን ድዩ ዝሓሊ፣ ሕልና ዘለዎ ንኹሉ ከኣሊ። ንጽቡቕ ዝጎይ የለን ድዩ ዝሓሊ፣ ሕልና ዘለዎ ንኹሉ ከኣሊ። ሎምስ ከፊኡ እዩ ገኒኑ ገኒኑ፣ ንረብሓኻ ጥራይ እንድዩ ታኾይኑ። ንዓይ ትዓምኒ ናይ ካልእ እንታይ ግደይ፣ እንታይ ገደሰኒ ይርከብ ሞ ንኢደይ። ሓልዮት ተሪፉ ንፍቕሪ ገዲፉ፣ ስስዐ ነጊሱ እቲ ቓል ፈሪሱ፣ ሰብ እንተ ኣቢሱ ይደግም መሊሱ፣ ይቕረ ተረሲዑ ብገንዘብ ስሪዑ። ሓልዮት ተሪፉ ንፍቕሪ ገዲፉ፣ ስስዐ ነጊሱ እቲ ቓል ፈሪሱ፣ ሰብ እንተ ኣቢሱ ይደግም መሊሱ፣ ይቕረ ተረሲዑ ብገንዘብ ሰሪዑ። ይኽደነና ሎምሲ፣ ሎምሲ፣ ሎምሲ ከይብእስ ዝባእሲ፣ ዝባእሲ፣ ዝባእሲ ሓልዮት ክብሪ። ኣላ ሃፍቴጋ ዓርከይ፣ ካብቲ ከርፋሕ ናብራ ተገላጊልካስ፣ ሕጂ እኮ ለይቲ ተሲእኻ ኣብዑር ትዳጉን ምነበርካ። ንስኻ ግን ኮቦርታኻ ተጠቕሊልካ ሰላም ኣለኻ። ክላ ስቕ በል። ናብራ ዲኹም ሓሲብኩሞ ትነብሮ ዘለኹም? ሰብኣይ ምሩእሲ ከም ድንጎት ኣብ ዓራት ውዕል። ሓሶት ኣይነበረን። ኣቲ ፕሊስ ተረድእኒ። ኣነ ይፈትወክን የኽብረክን እየ። ዝደለኹ ይኹነልካ ይኽእል እየ። ኣነ ግን ኣየፍቅረክን እየ። ኣነ ንሻሎም እየ ዘፍቅር። መፍትሓቲ በጃኻ ንዓይ ክትረድእኒ ፈትን። ሓንሳብ፣ ሓንሳብ። ሕጂ እኮ ከምዚ ምሳይ ዝወገንካ ኮይኑ ክስማዕ። ግን ቴደይ፣ ኮፍ ኣቢልካ እቲ ሓቂ ዘይትነግራ? ማለተይ ፍቑራት ከም ዝነበርና። ሸለይ፣ ዋላ ዝነበሩ ነገር ተኣምኒ። ከምዚ ዘመኽንየላ ዘለኹ ኢለ ዝመስላ ዘሎ። እሱ ንዓኽን ይምልከት፣ ክልቴኽን ትቀራረባ። እዚ ሕጂ ንዘራረበሉ ግን ናይ ክልቴና ጉዳይ እዩ። ናይ ክልቴና ጉዳይ? ድኻን ጥሙይን። ዋ፣ እሞ ኸኣ ዘይፈልጦ ረኺቡ። ዋ። ዲቮራ፣ ዘይትደግሚ ትዛረቢ። ድሓርካ ስእነት እኮ ብምርጫ ኣይኮነን። ሰብ እዚ ኸኣ ኣብዚ እምበር ኣብ ኤርትራ እኮ ሃብታም እዩ ነይሩ። ኦ፣ ዲቮራ፣ ኣነ ኣበሳይ ወላ ሓንቲ ይፈለጥክዎን እንድየ ዘለኹ፣ ግን ደሓን። ይቕሬታ ናይ ኩሉ ነገር መፍትሒ እንድዩ። በዲለኪ ተኾይነ ይቕሬታ፣ ኣይትሓዝለይ። ይቕሬታ ኸኣ እምበር ኣይተረዳእክን። ኣንቲ ማዓረይ፣ ይቕሬታ እኮ ኢለኪ። እንታይ ብይቕሬታ ዘይድምሰስ ድዩ በደለይ? ደሓን እዩ። ግደፎ እሞ ኩሉ ነገራት። ነዚ ፋራ ገዝኡ ዘይተትሕዘልና። ኣጆኺ፣ እዚ ደኣ ሓሲነዮ ኣለኹ። ውይ፣ ከም ገለ ዓይነት ሰብ እዩ በቃ። ኣይርዳእ፣ ኣይጉዳእ። ናይ ብሓቂ ድዩ ዓርክኻ? ኣቲ ጭው ዝበለ ጠሮ እኮ እዩ። ክገርመኪ ናቱ ዝገርመኒ ባህርያትከ። ዝረኣያ እለይ ቁጽር ኣቢሉ እዩ ዝዛረብ። እዚ ምኽዛብ ገለ ዝበሃል ገለ ከይትሓስብዮ። ምኽዛብ ደኣ ካበይ ከምጽኦ? ግን ፍቕረይ በጃኻ፣ እንድሕር ቤተሰብካ ገለ ተዘይኮይኑስ ኣውጽኣዮ ካብዚ ገዛ ገዝኡ ፍለየሉ። ኣውጽኣዮ ከይተስምዐኒ። ዋ፣ ከመይ ድዩ ዳሕወልፋካ? ዋ፣ ክገርመኪ እኮ ሰቲሩ እንድዩ ዘሎ። እተን ናተይ ዝሕወላ ኸኣ ናብ ጩርማ። ዳኒ ዶ ጠፊእካኒ ንዓይ? መቸም ዝኾነ ረብሓ ተዘይብልካ ኣብ ገዛ ከይተጸግዖ እንዲኻ። እዚ ወዲ ኸኣ ንዓኻ ክብል እዩ ተሰይዱ ዘሎ። ግዴታ ዘጋጥመካ ዕድላት እኮ ናብ ረብሓ ክትቅይሮም ክትክእል ኣለካ። እሞ እታ ዳኒ፣ ኣነ ምሳኻ ግዜ ከሕልፍ ደሊ ኣለኹ። ካብ ግዜና እኮ እዩ ዝቃጸጸና ዘሎ። ዲቡ፣ እንታይ ካባይ ዝጎደለኪ ገለ ግዜ ኣሎ ዶ? ወላ ሓንቲ ዝጎደለኒ ነገር የለን። ግን ብሂዳ ግዜ ዝውሕደኪ። ዋ፣ ስቕ ኢልኪ እንዶ ተኸየፊ። እሞ ኣነ ምሳኻ ጥራሕ ክኸውን ዝደሊ። ዲቡ፣ እንታይ ክትኸውን ደለኺ ንሕማመይ? ኣበይ ስኢንኪ ምሳኺ እንድየ ዘለኹ። ምስኣ እንዳ ኣይሰኣንኩኻን። ዳኒ፣ ትምርዓው እንዲኻ? ኣበይ ድዩ ቦታ ኮንኪ ኢኺ? ኔው ንብል እያ እዛ መርዓ ወዲ መርዓ። እቲ ኬፋ ተኾነ ተሓሊፈ የለ። እንታይ ኮንኪ ኢኺ? ኣታ ዳኒ፣ ንዓይ ከኣ እባ እሞ ተረዳእኒ። ፕሊስ፣ ዘፍቅረካ ኢና። ኦፋ፣ ባ፣ ዲቡ፣ ስቕ ኢልኪ እስከ ምኒን ኣይትበሊ። እቲ ናይ ዓራት ገለ ተኾነ ጸገም የብሉን። ባ፣ ካልእ ግን ከይትሓትኒ በጃኺ ኢለኪ። ኣታ ዳኒ፣ ባ። ንዓይ ከኣ ተረዳእኒ እሞ። ዲቡ፣ ተረድእኒ እንታይ ኮንኪ ኢኺ? እቲ ፋካ ኣምጺእኺዮ ዶ? እዎ፣ ኣምጺኤልካ ኣለኹ። በቃ፣ እቲ ፋካ ሃብኒ፣ ቆጸራ ኣለኒ ኣነ፣ ንዓይ ገዛ ከይደ። ናበይ ዲኻ ክትከይድ? ዲቡ፣ ቆጸራ ኣለኒ። ንስኻ ናይ ገዛ ኪድ። ምሳኻ ክኸይድ? ዲቡ፣ እንታይ ደኣ እዛረብ ዘለኹ? እታ ዳኒ፣ ኣነ እንድዒ፣ በቃ ካልኦት ኣዋልድ ምሳኻ ክርኢ ከለኹ ማራ ይሽርሸር ኣለኹ። ኦፋ፣ ዲቡ፣ ንእስከ በጃ ኢለኪ፣ ናይ ውፅኢ። ባዕ፣ ኣሁን ከይኹ ዳኒ። ኣቲ ንቐንዲ ክድውለልኪ በቃ፣ ናይ። ሻሌ፣ ደሓን ዲኺ? ደሓን እየ። ደሓን ዲኺ? መንፈስ ግን ኡፍ፣ ቴዲ፣ ደሓን እየ። በጃኻ ኢለካ ደኺመ ኣለኹ፣ ከዕርፍ ስቕ በለኒ። ሻሌ፣ ሻሌ፣ ደሓን ዲኺ? ስቕ ኢልካ እየ በጃኻ። ብቐደሙ ክንዋረድ ኢና ካብ ዓድና ወፂና። ሻሌ፣ እንታይ ክትነብዒ ኣለኺ? ኣይትንብዒ መቕድም። እንታይ ክትነብዒ ኣለኺ? ቴደይ፣ ካብ ዓድና ወፂና ንዋረዶ ዘለና ከይኣኽለና፣ መሊስና ኸኣ ዝኸፍአ ናይ ስደት ባህሪ ሒዝና። ሻሌ፣ ሞባይል ሰሪቖምዋ ድዮም? ኣይሰረቑንን፣ ብኻልእ እየ። እሞ እንታይ ኢኺ ኮይንኪ? ተስተማስሊ እኮ ኢኺ ዘለኺ። ሻሌ፣ በጃኺ፣ ዋ፣ ገንዘብ ስኢንኪ ድየ? ገንዘብ ክህበኪ? ቴደይ፣ ኣነ ንስኻ ከለኻ ገንዘብ ክስእን ኣይክእልን እየ። ራይድ እናሰራሕካ ልዕሊ ሰበይ ክኽደን፣ ልዕሊ ሰበይ ክረግጽ ትገብረኒ ኣለኻ። እሞ ሻሉ፣ ፕሊስ ንዓይ ከኣ ሕሰብለይ። ሻሉ፣ ፕሊስ። ሕጂ እንታይ ኮንኪ? ድሕሪ ዘይነገርክኒ ኣነ ንስኺ ክንበኣስ ኢና። ቴደይ፣ ክነግረካ እኮ እኽእል እየ። ግን በቃ ኣይጠቕመካን እዩ። ይጥቀመኒ ኣይጥቀመኒ ግን ንዓይ ንገርኒ። ተሻቕርኒ ኣለኺ። ትፈልጥ። እታ ዲቦራ። እሞ ዲቦራ፣ ተባኢስኪ ዲኺ? ኣብ መገዲ ረኺባ ብዝንጣለን ዝለፋን እንድዒ በቃ ትዛረቦ ኣይትፈልጥ እያ። ነዛ ምፍጣረይ ክሳብ ትጸልኣ ገይራትኒ። ኦኬ፣ እንታይ ትብል እሳ? ከምዚ ምስ ዝብለካ? ንመሓዛይ ሰብኣያ ምንጢልክያ። ሰብኣያ ወሲድክላ ኢላ። እንታይ እሞ፣ እንታይ ምትሓዝ ኣለዎ? ቴደይ፣ ኣነ ወሲደካ፣ ናተይ ደይኮንካን ኔርካ። ሻሌ። ኣንቲ እንታይ እሞ ክገብር ዘለኒ? ክትገብሮ ዝግባእካ እኮ ኣይገበርካዮን ዘለኻ። ክሓተካ እሞ ሃብቶም፣ ኣብ ዓድኹም ሓንቲ ጓል ተተደፊራ እንታይ ከም ትከሓስ ትፈልጥ እንዲኻ? ኣይነውርን እንድዩ። ሰብ ድማ ተመርዓዋ በሃል። ስለዚ ኣነ ኸኣ ተመርዓወኒ ኣይኮንኩን ዝብለካ ዘለኹ። ቀሊል ዝኾነ ሕድገት ስለ ዘይገበርኩልካ ግን ዝሓተትኩኻ ገንዘብ ሃበኒ። ክንዲ ዝሓቲትክዮ ዘለኺ ገንዘብ እሞ ካበይ ከምጽኦ? ኣነ እኮ ዘይብለይ። እንትርፎ ሓንቲ ሓፍተይ ጀርመን ዘላ። ንሳ ኸኣ በዓልቲ ሓዳር እያ። ኣነ ካበይ ተምጽኦ ኣይምልከተንን እዩ። ካብ ኣዕሩኽትኻ ዲኻ፣ ካብ ቀረብትኻ ዲኻ፣ ዋላ ካብ ኣዝማድካ ተለቂሕካ ዲኻ ገለስ ኣምጻለይ ይብለካ ኣለኹ። ካብ ዘይብልካ ኣምጻለይ ይበሃል ኮይኑ? ካበይ ተምጽኦ ንዓይ ኣይምልከተንን እዩ። ክትፈልጥ ኣነ 25 ዓመት ተጸሚመ ዝሓለኽዎ ክብሪ ንጽህና ኢኻ ወሲድካለይ ዘለኻ። እሞ ኸኣ ብፍታወይ ከይከውን ኣታሊልካ ኢኻ ወሲድካዮ። ደሓን ደሓን፣ ናይ ክብሪ ንጽህናኺ እሞ ዘይፈልጥ ከይመስለኪ። እንታይ ኢልካኒ? ኦኬ፣ ከምኡ ዲኻ ትብል ዘለኻ? በል ከርእየካ እየ። ኣብ ቤት ፍርዲ ወሲደ ሸቓቕ ከብለካ እየ። ንሱስ ኣይትውዕልን እባ ትኾኒ? ናይ ምውዓልን ዘይምውዓልን ንዓይ ይምልከት። ሓጻርን ጽፍፍትን ግን ክነግረካ። ትህበኒ ዲኻ ዋላስ ጉዳይና ኣብ ቤት ፍርዲ ከብጽሖ? ኣንቲ እንታይ ክትረኽቢ? እንታይ እዩ ሓጊርካ ዘረባኸ? ሓጻርን ጽፍፍትን እየ ዝነግረካ ዘለኹ። ብቐሊሉ ጉዳይና ኣብ ክልቴና ጌርና ክንዓጽዋ ዝሓተትኩኻ መጠን ገንዘብ ሃበኒ። እሞ ካበይ ከምጽኦ? ኣንቲ ዲቦራ፣ ስሪኻ ዶ በርእስኻ ኣውጽኦ ይበሃል እዩ? ኣይፈልጥን እየ። ዋ፣ 500 ዶላር ስኢነ ትብለኒ ኣለኻ? ብምንታይ ዲኻ ትናበር? ስምዒ እንዶ ክነግረኪ። ነብስኺ ከምዘን ናይ ጎደና ዲኺ ዋፊርክያ። ብጌጋ እሞ ድማ ብዘይ ፍላጥ መስተ ሰቲና ዝተጋገናስ ካባይ ክፍሊት ትሓቲ ኣለኺ? ንኽብረይ ኣቃሊልካዮ ምሽ? ጸገም የብሉን። ንዳንኤል ክድውለሉ እየ። ዋ፣ እንታይ ክትብልዮ? ከም ዝደፈርካኒ ነግሮ፣ ከም ዘጋገኻኒ፣ ጉዳይና ኸኣ ኣብ ቤት ፍርዲ ከብጽሖ ከም ዝደለኹ የፍልጦ። ዋ፣ ኣንቲ ሓሚምኪ ዲኺ? ከምኡ ዶ በሃል ኮይኑ? ኣነ ይብል፣ ኣቃሊልካኒ ምሽ? ኣንታ እዛ ጓል ኣይትዕትና፣ ምስዚ ኸኣ ከተባእሰኒ እያ። ሕሰበሉ። ስምዐኒ ክነግረኪ እሞ ክፈሊ፣ በጃኺ ተረድእኒ ዲቦራ። እንታይ ኢኺ ዘይክውን ነገር ትገብሪ ዘለኺ? ሞት መን ድኣ ተመጽእ? ክህበኪ እየ ገንዘብ ኣይኮነ ዋላ 100,000 ዋላ 20,000 ገለ መለ ክህበኪ። ስምዐኒ ጥራሕ ሕጂ ተረድእኒ በጃኺ። ዋ። በቃ፣ ቁጥዕ ቁጥዕ ጥራይ ትበሊ። እንታይ እዩ ስቕ ኢልካ ኸ? ብዙሕ ግዜ ደዊለልኪ ክትቅበልኒ ኣይከኣልክን። ብኸምኡ እየ መጺአ። ያ፣ ኣጋጣሚ እዩ። ኣብ ቴሌፎን ክቕበለሉ ዘይክእል ቦታ ነይረ እየ ዝኸውን። ኣብ ጭንቀት ከለኹ ክትብሊ ዲኺ ዋላ? ዋ፣ በስመ ኣብ። ናይ ምንታይ ጭንቀት? ጭንቀት ዝበሃል የብለይን፣ እግዚኣብሔር ይመስገን፣ ጽቡቕ እየ ዘለኹ። ጭንቀት ኣየምጻልና ኣምላኽ። እንታይ ኾንካ? ሰብኣይኪ ሃዲኑና ኢልኪ ብቕንኢ ሕማቕ ዘለኺ ሰሚዐ። ገለ ቁሩብ ኣይተጣዕሰን? ኣንተ ስነ ስርዓት ዘይትገብር። እንታይ ኢኻ ንስኻ ጥዑይ ኣይኮንካን ዲኻ? ኩሉ ግዜ ብመደብ ሕማቕ ክትዛረብ ትመጽእ? ኣነ ግን ግርም ዝብለኒስ ነዚ ድኻ መደኽደኽ እንታይ ክርኢ? ከመይ ገይሩ ማዕረ ክንድዚ ልብኺ ሰሊቡኪ? ንሱ ይምልከተካን እዩ። ብዛዕባ ዝምልከተካ ጥራይ ግበር። ካልእ ዘዕልል እንተለካ ዕለኒ። እንተዘይኮይኑ ስቕ በል። ኣነ ደኣ እሞ ከዕልለኪ ማራ እንድየ ዝደሊ። ከዕልለኪ ስለ ዝደሊ እኮ እየ ናብዚ ገዛኺ ዝመጽእ። ኣታ ንስኻ ጽሉል ኢኻ። ግዳ ዘረባ ኣትሒዝካኒ ሻሂ ዶ ክገብር ቡን? ዋላ ሓንቲ ኣይደልን። ገጽኪ ተርእየ ንዓይ እኹል እዩ። ወይ ሕሙም፣ መዘናግዒ ኮነና ደሓን። ንዓባ፣ ኣነ እኮ ኣብ ገዛ ተዓብዒብኪ ኣብ ገዛ ኮፍ ኢልኪ ትውዕሊ ስለ ዘለኽስ ውጽእ ኢልና ሻሂ ክንሰቲ ኢለ። ዋይ ደሓን፣ ብዘይ መደብ። ሰበይቲ ኸኣ ኣብ ገዛ እዩ ግብጃ። ጽብቕቲ ቡን ከፍልሓልካ እየ እንዳዕለልና። ሓራይ ዶ? እሞ እንታይ ደኣ ከምኡ ሓይሽልኪ? ዋንሳ ዳኒ፣ ንዕለል ኸኣ ኮነና። በቃ ሕራይ፣ ፍታውኪ ፍታወይ። ጽቡቕ ወዲ፣ እንታይ ደኣ ክብድብድ ኢልካ ዘሎ ትመስል? ጽቡቕ የለኻን። ድሮ ሽመይ ከኣ ረሲዐኪዮ። ቴድሮስ እበሃል። ኣታ እቲ ምቅብጣር ኣመል ኮይንና እምበር ንስኻ ዶ ትርስዕ ኢኻ? ቴድሮስ፣ ቴድሮስ በዓል ታሪኽ። እንታይ ታሪኽ ትፈልጥለይ እዛ ጓለይ? ጽቡቕ ዘለኻ እኮ ኣይትመስልን እንዲኻ። እዛ ጉዳይ ንግደፋ። ኖ፣ ዘረባ ዘረባ ምጸኒ ኮይኑ ዝሓሰብክዮ ኣዛረብ እምበር። ሕራይ፣ ካብ በልካ ደኣ ጸገም የብሉን። ገለ ንኣዝዝ እሞ ናብ ጉዳይና ክንኣቱ። ኣነ እኳ ብገዛኒ እየ መጺአ። ዝኾነ ደዝዞ ነገር የብለይን። ናብቲ ዘምጸና ኣርእስቲ ዝኣተው እምበር። ብጉዳይካን ብጉዳይ ባርሴባን እየ ክዛረበካ ቆጺረካ። ጉዳየን ጉዳይ ባርሴባን እንዳ ተዓጽዩ። ኣይተዓጸወን። መዓስ ክትዓጽዎ? ምስ መን ኮይንኩም ክትዓጽዎ? ዲቦራ፣ ኣነን ባርሴባን እኮ ባዕልና ኢና ጀሚርናዮ። ባዕልና ኸኣ ንውድኦ። ትፈልጥና መንጎኛ ኣለኪ። ቴድሮስ፣ ኣይተዳኽመኒ እሞ። ባርሴባ ሕማቕ እያ ዘላ። ብጀካኻ ከጸናንዓን ክሕግዛን ዝኽእል ሰብ ከኣ የለን። ንስኺ ድዮም መሓዛ። ንምንታይ ስኺ ዘይትጸናንዕያ? ንስኻ እውን ጽቡቕ ዘለኻ ኣይትመስልን ኢኻ። ዲቮራ፣ ኣብ መንጎይን ኣብ መንጎ ሻሎም ትኣትዊ ኣለኺ። መጠንቀቕታ የድልየኪ ኣሎ። ኦኬ። ሕጂ እንዲ ደኣ ተረዲእኒ። ብኸምኡ ዲኻ ኮሪኻ ጸኒሕካ? ኣነ እሞ ንሻሎም እንታይ ዶ ኢለያ እየ? ደይ ከምዛ ዝበልኩኻ እየ ኢለያ። ሕማቕ ነገር ተዛሪባኒ ኢላትካ ድያ? ዲቦራ፣ ዘይምልከተኪ ኣይምልከተክን እዩ። ባሴባ ድያ መሓዛኺ? ንመሓዛኺ ረጋግእያ። ብዛዕባይን ብዛዕባ ሻሎም ግን ወላ ሓንቲ ኢልኪ ንሻሎም ከይትነግርያ። ናይ መወዳእታ መጠንቀቕታ እዩ። ተጠንቀቒ። ኣብ ርእስኺ። ኣታ ኺድ! ሓሳዊ! ቀደሙ ዝተዋረድ ኢልዋ እምበር ንዓኻ ዘጠምት እሞ እንታይ ነይርዋ? ወዲ እዛ ድኻ ቆሎ በሊዑ እዩ ዘምልስ። ቁጥሚ። ዋ! ኣነ ግን ረኺበ። ውይ፣ ከምዚ ደኣ ወፋላልሓኒ እንዲ። ደሓን ዲኻ? ብዛዕባ ሓደ ነገር ክንዘራረበሉ ዝደለኹ ስለ ዘሎ እየ ጸዊዐካ። ምሳኻ እኮ ዝኾነ ጉዳይ ከራኽበኒ ደሊ ኢለካ። ኣይሰምዕን ዲኻ? መጀመርያ ግን ትም በል ስምዓኒ። ሰሚዕካኒ? ምሳኻ ዝኾነ ይኹን ምኽሪ ይኹን ሓሳብ ክለዋወጥ ኣይደልን እየ። ደሓን ዳኒ፣ መጀመርታ ግን ጽን ኢልካ ተዝሰማዕኒ፣ ኣነ ርግጸኛ እየ፣ እዚ ጉዳይ እዚ ምስ ፈለጥካ ክትጠዓስ ኢኻ ትዛረብ ዘለኻ። ሕጂ ግን ጽን ኢልካ ኣድምጸኒ። ኣንታ ሓራይ እንታይ እቲ ጉዳይካ ተዛረብ እንዶ ክሰምዐካ። እስመ በል ዳኒ፣ ንዓይ ንዓኻ ከሰማምዕ ዝኽእል ሓደ ነገር ትፈልጥ ዶ? እንታይ እዩ ንሱ? ዳኒ፣ ኣነ ምስ ባሲባ ተፈላለና ከም ዘለና ንስኻ ጽቡቕ ጌርካ ትፈልጥ ኢኻ። ኣነ ኸኣ ንስኻ ንባሲባ ከም ተፍቅራ እፈልጥ እየ። እንታይ እሞ ሕጂ? ባሲባ እዚ ናተይ ናታ ምፍልላይ ኣይትቕበሎን እያ ዘላ። ኣረ ገቦ ገቦ እንደይ ትብል ትኽ ኢልካ ናብ ጉዳይካ ኣቱ። ዳኒ፣ ኣነ እኮ ቀስ ኢለ ብሜላ ከረድኣካ ስለ ዝደለኹ። ኦኬ፣ ቀጽል፣ ሰማዕካ ኣለኹ። ዳኒ ሓወይ፣ ኣነስ ንዓኻ ንባሲባን ክቀራረበኩም ስለ ዝደለኹ። ዋ፣ ቴድሮስ ንዓይ ንዳንኤል፣ ዋ፣ ኣነ እኮ ዳንኤል እየ። እንተ ብጎነጽ እንተ ብሜላ ድሌተይ ከርግጽ ዝኽእል። ተረዲኻኒ? ኣይ ዳንኤል፣ ኣነ ዝብለካ ዘለኹ ተረዳእካኒ ማለት እዩ። ኣብ መንጎኻን ኣብ መንጎ ባሴባን ዘሎስ ከቀራርበኩም፣ ኣነስ ንክትራኸቡ ርክብኩም ስለ ዝደሊ ክሕግዘኩም እየ ዝብለካ ዘለኹ። ኣታ ኣነ ቁም ነገርን ዋዛን ኣይጠፈንን እዩ። ኣነ እኳ ዝብለካ ዘለኹ ንክትረኽባስ ክሕግዘካ እየ ዝብለካ ዘለኹ። ቴድሮስ፣ ኣነ እኮ ተረፍ መረፍ ኣካቢ ኮንኩን ዳንኤል እየ። ካልኣይ መዓልቲ ንኸምዚታት ገለ መለ ደልየካ ኢልካ ከይትድውለለይ። ከይትድውለለይ ይብለካ ኣለኹ። ክበድ እንተ ኢልኩ ኣለኹ። እዚ ኸዓ ሰብ ከይዱ ኢና የእስር ኢሎሞ። ክትፈልጢ ኸዓ ስምዕኒ፣ ለማኒ ተቐይረ እየ እንጤልኪ ዘለኹ። ኣንታ ሃብቶማ፣ ንኽብርኻ ኢልካ ተለመንካ እሞ እንታይ ጸገም ኣለዎ? ደሓር ከኣ እኮ በዲልካኒ ኢኻ። እዋ፣ እሞ ብፍላጥ ዘይኮነ፣ ሃንደበት ዝተፈጠረ ነገር እኳ እዩ። ደሓር ከኣ እኮ ኩላትና ኢና ስሒትና። ስምዓኒ ዶ ሃብቶማ፣ ኣብቲ ዓድኹም ስኒ ውሽማ ወይ ኣፍቃሪት ነይራትካ ዶ? እዋ፣ ኣይነውርን ድዩ ግዲ? ግን ሲ ኣብ ዓራት ጅግና ኢኻ ክትክእሎ። እዋይ፣ ኣንታ ኣነ እንዲ ዳሞ ተዓሚጸ። ስምዐኒ ዲቮራ፣ ኣነ እዚ ነገር እዚ ክንውዕሎ ከለና ጠቕላላ ይርድኣኒ ነበረ። ነብሰይ ናብ ዓራት ስለ ጸንሓትኒ እምበር። ስምዓኒ ሃብቶም፣ ኣነ እውን ከሆነ ሓንቲ ዝርድኣኒ ነገር ኣይነበረን። ግን እንድዒ ንጎሆ ክትስእ ከለኹስ ድኽምክም ኢሉኒ፣ ጽቡቕ ኣይነበርኩን፣ ከባቢድኒ ነይሩ። ስዲ ስዲኺ እንታይ ግድኺ? ኣንታ መዓረይ፣ እንታይ ኢኻ ትብል ዘለኻ? ደሓን፣ ፈጣሪ ነናይ ልብና ክበና እዩ። ኣነ ዝብሎ ብለይን እምበር ጓልክስ ከለል ኢኺ ከለል። ውይ፣ ኣታ ጨቃጭቀኒ እንታይ ገይረካ ሎማዓንቲ? መሓዛይ። ሰላም፣ ደሓን ዶ? ደንጒየኪ ዶ? ኣይደንጎኹን። ብራቮ። በስመ ኣብ። ደሓን? እንታይ ደኣ ስቕ ስቕ ኢልኩም? ሰላም፣ ዲቦራ ተላለና ኣይትመስልን? ባሴባ ይበሃል። ኣነ ኸኣ ኣፍቶም ይበሃል። ጽቡቕ ሌላ ዝሓፍተይ። ጽቡቕ ሌላ። መዓዛይ፣ እዚ ትርእዮ ዘለኺ ሰብ ከይመስለኪ። ዋላ ምስ ሰብ ኣይዓበየን፣ ምስ ከብቲ እዩ ዓብዩ። ኣቲ ጽልልቲ፣ እንታይ ይበሃል? ሰብ ዶ ኣይኮነን ምስ ሰብ ርእዩ ዝዓቢ? ኣቲ እዚ ሰብ መስለኪ ኣሎ? ብዕራይ እኮ እዩ በቃ፣ ብዕራይ። ታዕባ። የትዕብኪ፣ ርግምቲ ወርግምቲ። ኣቱም ሓወይ፣ ባሴባ ምስ ትሪኣ ዘለኻ ተዋዛይታ ግን ጥዕምቲ ሰብ እያ። በቃ ዘይተጸመወካ ከማን። መጋብራ እውን ኩፍ እዩ። ከምቲ ኣከዳድና ኣተሓሳስባ እውን ሓጺር እዩ። ስምዕ እሞ ዲቦራ ክነግረኪ፣ እዛ ሓፍትኺ እሞ ሪኣ ክትጽብቕ። ኣለባብሳኣ ወላ ከምቲ ናይ ኣዴታታ ተዘይኮነ፣ ኣፍ ልባን ሰለፋን ሰቲርዋ ዝኸይድ ግን ለቢሳ ኣላ። ረእያ ኣንቲ ገልጣም። ኣታ ኣፍካ ኣክበለይ። ዋላ ጥራሕ ነብሰይ ይኺድ። እንታይ ይምልከትካ እስኪ ንገረኒ? ኮንቶ፣ ኮንቶ፣ ኮንቶ። ሕጂ ጥራሕ ነብስኺ እንዲኺ ትኸዲ ዘለኺ። ክዳን ለቢስኪ ትኸዲ ዘለኺ መስለኪ ኣሎ? ኣይምልከተካን። እንታይ ደኣ ደሊኻ? ከም ንስኻ ጀልፈፈፍ ኢልካዮ ዘለኻ። ጀልፈፈፍ ዘይበልኩ። ዋ፣ ዲቦራ ጻዕዳ ጓል ኣስመራ እየ። ኣይ፣ እዛ ኣስመራ እዚኣ። በሊ እስከ ጓል ኣስመራ ኮንኩስ፣ እንታይ ፍሉይ ታሪኽ ክሰርሕኪ? ኣቱም ሓወይ፣ በዓል ዲቦራ መሓዛይ ሞዴል ክንከውን ኢና ኢለን ስለ ዝሓስባ፣ ብኸመይ እየን ናይ ሞዴል ዝመስል ዓይነት ኣከዳድና ዝጥቀማ እምበር ብኻልእ ኣይኮናን። እሞ ናይ ገሊአን ሃገር ባህሊ ከተኣታትዋ ክብላ ናይ ሃገርና ባህሊ ጥፍኦ ኣለዋ ኣንቲ ሓፍተይ። ዋ፣ ኣታ ሃብቶም ሓወይ፣ ሕጂ ሕጂ ሽመይ ነጊረካስ ኣታ ሓፍተይ ትብለን ብሽመይ ከዘይትጽውዓኒ ቁሩብ። ደሓን ዝሓፍተይ፣ ዝሓፍተይ ንምጽዋዕ ትሕሸኒ። እታ ስምኪ ከኣ ኣደማምጻ ኣይከኣልኳን። ደሓር ከኣ እዞም ከተማ ዘይንፈልጦ ሽም እንዳምጻእኩም ዲኹም ተሸግሩናኹም? ስምዓኒ እስከ ክነግረክን፣ እዚ ጥዑም ስም ገዲፍክንሲ እኒ በዓል ኣብረሀት፣ ጸጋ፣ ርሻን ስራ የመስከረክን እዩ። ማዘይ። ርሻን ያበለ። ውይ፣ ኣታ ፋራ፣ ንዓኻ ፍንጣሕ ኣቢሉ ዝሰርሓካ ኢኻ ስኢንካ ዘለኻ። እውይ። ኣምላኽ ደኣ ፍንጣሕ ኣብለኪ፣ ርግምቲ ወርግምቲ። ኣንታ ከመይ ዝበላ ሰብ እያ እዚኣ? ውይ፣ ኣቱም ሽኮራት፣ እዋይ፣ ኣነ ደስ ክብል ሰሓቕኩም። መዓዛይ፣ ሎማዓንቲ ሰብ ኢለ እንደ ብዕራይ ጎቲተላ ኣትየ ነዛ ከተማ። ውይ። ቀርቀር ምርኣያ ጸገም። ኣንቲ በዚ ኢደ ገይረ ዶ ቋው ከብላኸ? ውይ፣ ግደፍ፣ ግደፍ፣ ግደፍ። ዋ፣ ንስኻ ስቕ በሊ፣ ኣንቲ ስቕ በሊ። ሃብቶም፣ ኣነ እኮ ከብቲ ኣይኮንኩን። ከምተን ከብትኻስ ክትሃርመኒ? ዋ፣ ኣውሪድለይ። በሊ መሓዛይ፣ ኣንቲ ግደፊ፣ ሎማዓንቲ ገለ ክተርእይኒ ኢኺ። ግደፍያ እንዶ ትቐጽል። እንታይ ከም ትገብር ከሪኣ እየ። ኣታ፣ ንዓባ ሓፍሓፍ ኣይትበለለይ። ከም ትልምነኒ እኮ ርግጸኛ እየ። ሰኢልካ ቦሮቕሮቕ ኣይትበል። እወይ፣ ኣነ እዚ ጸርፍኹም ግን ደስ ክብል። ኣቲ መሓዛይ። እውይ፣ ሓቂ ዘረባ ባርሴባ መሓዛይ ናትና ሓይሽ። እምበር ገሌኽን ደኣ እሞ ሰሓቕ ተሓሪማትክን እንድያ ዘላ። ኣንቲ መሓዘይ፣ እሞ ኣነስ ብኸምኡ እንድየ ከምኡ ዝበልኩኺ። ውይ፣ ኣንታ ብዘይ ልበይ እኮ ስሒቕኩምኒ። በስመ ኣብ። ጸላኢ ናይ ሰሓቕ እዩ ዝሓፍተይ። ኣብ ሓዘን ድየ ቀኒኺ? ዋ። ውይ፣ ኣታ ጠብሎቕሎቕ ኣይትበል፣ ዘይምልከተካ። ውይ፣ ኣታ ኺድ። ሰብ ካብ ዘይምልከተካ ርእስቲ ትእቶ። ጠብሎቕ። መሰቓስቓ ሓዝኪ፣ መንገዲ ኣድጊ ኺዲ። ዋንቲ ከመይ ዝበሉ ክፍጥር ሰብ ይኽስኺ። ኣቲ መርገም ከመይ ይትርፎ? ሓመመይ። ኣታ ንሕና ኢና እምበር ሰብ፣ ንስኻ ዶ ሰብ ኢኻ? ዋ፣ የዋርድኪ። ኣነ ኸ እንታይ ድየ? ንስኻ? ንስኻ ደኣ ብዕራይ፣ ብዕራይ ብብዕራይ ኸማን ብዕራይ ጋሽ ባርካ። ወይኔ፣ ኣቱም ንስኹም ትሽኩሩ። እዋይ ኣነ፣ በቃ መስሓቅን ተቐይረ። ኣምኖ ዘጸግም እዚ ዘለናዮ፣ ሕድሕድ ክንባላዕ ንዑ ክኢልናዮ፣ ንጽቡቕ ዝጎይ የለን ድዩ ዝሓሊ፣ ሕልና ዘለዎ ንኹሉ ከኣሊ፣ ንጽቡቕ ዝጎይ የለን። ሄሎ። መን ኢኻ እምበር ንስኻ? ንስኻ እምበር መን ኢኻ? እዛ ቁጽሪ ናይ ሻሎም እያ። ሻሎም ኣራኽበኒ። ኣንታ ሓወይ ደሓን ድያ? መን ሰብኣይ ትፈልጠላ ንሻሎም? ንዓዚ ሓወይ፣ ሻሎም መን ኢኻ ትፈልጠላ ልዕለይ ሰብኣይ? ያ በጃኻ ንዓ ሻሎም ሰይቲ ሰብኣይ እያ። ኣንታ ሓወይ ንዓ ዘየለ ይዛረበኒ። ዋ፣ ሻሎም ሰይቲ ሰብኣይ እያ ንዓ በጃኻ። ዋ። መን ባላ ዝኸ? እዋ መዓረይ፣ ንሶም እንድዮም መቐረት ናይ ምንባርና። ናይ ደገ ክሽምድሑ ዝበሃሉ ዘይብሎም። ኣንቲ ዘይመዓት እዩ ወደይ። ናይ ደገ ይኹኑ ናይ ውሽጢ ይኹኑ ኩሉ ሰብ ሰብ እዩ። ሰብ ክብረት ኣለዎ። ንሱ ዳ ጽቡቕ እንዲኺ ዘለኺ፣ ግን ብፍላይ ናይ ደገ። ምኽንያቱ ሳለኦም ኢና ንቃዛዘዝ ዘለና ነው። እንታይ ኢልኪ? እስከ ነጽርለይ እቲ ዘረባ። እዋ ናይ ደገ ደኣ እሞ መዓረይ ሽኮረይ ዳበልካ ምሽ ተቀባጥረሎም። ንሶም ከኣ ከምዛ ዝገብርዎ ዘለዉ ወርሓዊ ምብሉኻ። እዞም ናይዚ ዓዲ ከኣ በቲ ዝተሓወለካ ገይሮም የቃዛዝዩኻ። ኣቲ ምሳና ዘለዉ ደኣ የባኽሱና እምበር ኣለዉ ብቐሊሉ ስለ ዝረኽቡና። ዝንግዕ ዝበለት ከምዚ ከማኺ ተረኺቦም ደኣ ሓቆም። ምኽንያቱ ክረብሕን ክብለጽን ዘይደሊ ሰብ የለን። ንወዲ ከኣ ክዝንግዓሉ የብልካን። ምኽንያቱ ደላይት ኮንካ ተቐሪብካዮም ውሽጥኻ መዝሚዞም መላገጺ እዮም ዝገብሩኻ። ኣየ ንስኺ፣ እዛ ትጓዓዝያ ዘለኺ መንገዲ ግን እመንኒ ክትጎድኣኪ እያ። መዓረይ፣ ቅድሚ ሕጂ ዝጎዳእክዎ እምበር ዝጎድኡኒ የብለይን። እንተ ንስኺ ግን ከይፈተኺ ሕጂ ተበዲልኪ ስለ ዘለኺ ትጎርሒ ትኾኒ እምበር። ዲቡ፣ ኣነ ብንቴድሮስ ብቐሊሉ ክገድፎ ማለት ዘበት ከይትሓስብዮ። ኣትርእየኪ እንድየ ዘለኹ ውሽጥኺ ሰላም ከም ዝሃደሞ ደኣ። እንተኾንኪ ኢኺ ተዘኒብኪ ግን። ልበይ ወሲዱ ዝነፈጸ ወዲ ከመይ ኢለ እሞ ኣብጾ? ኣቲ ናይዚ እሞ ነጊረኪ እንድየ፣ ክትርስዕዮ ጥራሕ እዩ ዘለኪ። ምኽንያቱ ክብለጸልኪ እዩ ቀሪብኪ፣ ተበሊጽልኪ እዩ ኸኣ። ኣብዚ ዓዲ ዘለዉ ወዳት ተጠንቂቕካ ኢኻ ክትቀርቦም ዘለካ። ክትዘናግዓሎም እምበር ከዘንግዑኻ ዕድል ክትህቦም የብልካን በጃኺ ኢለኪ። ኦ፣ ኣንቲ በጃኺ፣ እዛ ዘረባ ንግደፋ ዶ? ትገደፍ። በቃ ንግደፎ። ቀደሙስ እንታይ ኣገዳሲ ርእስቲ ኮይኑ እዩ እሞ እዚ? ሕጂ ግን ካልእ ነገር ንግደፎ። ንጭረም ምሽ? ኣብ ጭርማ ዘሎ ኬፋት ርኢኽዮ ኢኺ። ኣየ ዲቦራ፣ ኣንቲ ኣነ ጌጋ መንገዲ ይኸይድ ምህላወይ እኮ ጽቡቕ ገይሩ ይርድኣኒ እዩ። እንታይ እሞ ክገብር? ዲፉ፣ ሕጂ ግን በጃኺ ንሃብቶም ጸውዕዮ እሞ ክንስሕቕ። ኣነ ከምዚ ዓውዓው እንዳበለ ገለ ዘስሕቐኒ፣ ሓንጎለይ ዘሐድሰኒ ሰብ እየ ዝደሊ ዘለኹ። ኞ በልለይ። ወድን ገልዳምን ከማን ኣይብርሃንን። ፎእ። ኣየ ዲቦራ፣ ሃብቶም ገልዳም ዶ ኮይኑኪ? በለ ከም በዓል ሃብቶም ግርህ ዝበሉ ሰባት እዮም ጥዑማት። ወዲ ወዲ ምዃኑ ይተርፎን እዩ። ደሓር ከኣ ኣብ ምዝንጋዕ ምዝንጋዕ ከም ዘሎ ተረድእዮ። ዋይ፣ ደስ ዝበለኪ በሊ። ንዓይ ግን ሓደ ሽኮሪና ወዲ ሃብቶም ዝበሃል ሰብ ኣላሊኽኒ ኣለኺ። ተወዲኣ። ደሓን ንርእየኪ እንድየ ዘለኹ። ሕጂ እሞ ተለማመድዮ፣ ከም ኣመልኪ ከኣ ትብደሊ። መሓዛይ እዛ ልብኺ ኣብ ቀረባ እያ። ዋ፣ ዲቦራ። ሶሪ መሓዛይ፣ ንግደፋ እዛ ኣርእስቲ። ሓደ ነገር ክነግረኪ ግን፣ ንቴድሮስ ትውንሉ ክልተ መንገድታት ኣለዋ። እንታይ እንታይ? ተስፋ ስለ ዝሰኣንኩሉ ተገዲደ ክፍጽሞ እየ። ዋው፣ ቤላ፣ ቀደም እውን ንክትሰማምዒ ስቕ ኢልኪ ዕጥይምጥይ ኣብዚሕኪ ነይርኪ። ኣንታ እዛ ቃላት ገረብ ከይትገድፋ ኣቢኻ ኢኻ። ነታ እዚኣ ዶ ትጽልእ? ኣነ ኣብዚኣ ዘለኒ ሙድ እኮ ክነግረካ ኣይክእልን። ዋእ፣ ኣንታ ዘየለና ትዛረብካ እንዶ ትግርኛ ተጥፍኣልና። ዋላ እንታይ ገይረከ? ከም ናይ ዲቦራ ቆብ ዶ ይተብሉ ኢኻ ዘረባ? ኣይ፣ እንታይ እንተበላሽኻ ኢኻ? ስደት ርጉም ሕሉፍና ረሲዕና። ግዳ ክሓተካ ኣሎ። ምስ ዲቦራ እንታይ ስለ ዘለካ ኢኻ ትጓዛጎዝ ዘለኻ ለንቅነ? ሃ? እንታይ ገይርኒ ኢላትካ ደ? ኣታ ሳዳ ዝበለትኒ የብላን። ግን ጽግዕ ጽግዕ ተብዝሕ ኣለኻ፣ ናይ ነገር ደሓን ድዩ? ኣታ እንታይ ዘቀራርብ ከይህልወና እዩ? ንሳ ሃልፋፍያ፣ ሃለፍለፍ እናበለት እያ ትኸይድ። ክጽምወኒ ከሎ ኸኣ ረኽባ። እንታይ ደኣ ክገብር? ገገዲፍካ እንድኻ ካልኣ ምስ መን ክብጽለል ኢኻ? ምምሳልን ምሕሳውን ከኣሊ እዩ ዝኽእሎ። ትሕስወኒ ከይትብል። ኣንታ እዛ ጓል ሰካም፣ ከተባእሰና። እንታይ ኢሉ እንዳላትካ? ኣታ ሳዳ ዝበለት እንተዝህሉ እንዶ ከምዚ ኢለ ሓተካ ኣለኹ። ወላ ሓንቲ ዝበለትኒ የብላን። ግን ከም ሰብ ክሓተካ ስለ ዘለኒ። ኣንታ እንታይ ኢኻ ትፈታተኒ ወደ? ካብ ጸወታ ሓሊፉ ወላ ሓንቲ ዘራኽብ የብልና። ግን ስማዕ እንዶ፣ ትፈትዎ ኢኻ መስለኒ። ከይምንጥለካ ዲኻ ፈሪሕካ? ኣበይ እሞ ንሓላልካ ተትወስደለይ ደስ ምበለኒ። ኣነ ግን ዲቦራ ሓንቲ ቀጣፊት መዳናገሪት ስለ ዝኾነት፣ ገንዘብካ ከይሽርጠካ ክትጥንቀቐላ ኢለ እየ ዝነግረካ ዘለኹ። ከላ፣ ኩላትኩም ሓደ። ደይ ዘዕበየና ባህሪ ገዲፍኩም ኢኹም ናይ ገሊኦም ባህሪ ሒዝኩም ዘለኹም። እዋ፣ ይሄ ኣነ ከይሰርቀካ ትጥርጥረኒ ዲኻ? ተውሳኺትካ? ኣንታ ናበይ ኢኻ ተብሎ ዘረባ? ንዓይ ደኣ እንታይ ርኢኻለይ ክሰርቀኒ? የግዳሲ ንቐጣፊ ከምኡ ቀጣፊ እዩ ዝፈልጦ። ዕላል ባዕልኻ ኣምጺኻ። ብቐዳማይ ዝወሰድካዮ 500 ዶላር ንመን ኢኻ ሂብካ? ዋእ፣ ንጽጉማት ሂበዮም እኮ ኢለካ። እንታይ ዝኾነ ጽጉም? ኤርትራውያን ኣሕዋትና ኣብ ጎደና ክልምኑ ምስ ረኣኽዎም ከምኡ ገይረ። እንታይ ደኣ ክገብር? እሞ ክንድኡ ዝኣክልስ ንጽጉም? ዝወሃብ ተዝርከብ ደኣ እሞ ካልእ ከባና ምሓገዝና። ህውከት። ክላ በጃኻ ንዓና ይውሰደና። ንዓ፣ ንዓ ደኣ። ሓቂ ውጸያ። ሓቂ ከይውጸኻ ኣይገድፈካን እዩ ሎም መዓልቲ። ዝሐባ ሓቂ ብለይን ሃብቶም። እታ ጠባይ ትፈልጣ እንዲኻ? ኣታ እሱ ደኣ ጽቡቅ ገይረ ፈልጠካ። ምናልባት ጠባይ ናይዞም ደቂ ከተማ ሒዝካዮ ከይትኸውን ኢለ ብራዘር። ናይ ጥራይ? ቆይ፣ ህውከት። ሻሎም። ኣነ ንስኹም ብግልፂ ክንዘራረብ ኣለና። ትማሊ ኣበይ መሲኹ? ምስ መሓዛይ ምሽ ኢለካ ቴዲ። ኣጋጣሚ እኮ እዩ። ክነዕልል ገለስ ከይተረዳእና እቲ ግዜ ከይዱ። ሓድሽ ባህሪ ተምጽኢ። ኣበይ ከም ዘምሰኽ ብንጹር ንገርኒ። ቴደይ፣ ኣይትኣምንን እንዲኻ? ምስ መሓዛይ ኣምስየ እኮ እብለካ ኣለኹ። ምስ መሓዛ ከተምሲ ከዳ እንታይ ኮንኪ ፍርቂ ለይቲ መጺኺ? ስለምንታይ ምስኣ ዘይሓደርኪ? ኣነ ምሽ ካብ ገዛይ ወጺአ ምሕዳር ከም ዘይፈቱ ትፈልጥ ኢኻ? ትሕስውኒ ኣለኺ። ዘይባህሪ ክተምጽኢ ኣለኺ። ኣነ ኸኣ ክትሕስውኒ ከለኺ ብምስልኺ እየ ዝፈልጠኪ። እሞ ሕራይ ኣበይ ደኣ ኣምስየ? እንታይ? ንዓይ ተመሊስኪ ትሓትኒ ኣለኺ? ምስ መን መሓዛኺ ከምዚ? ኣነ ዘይፈልጣ መሓዛ ኣለትኪ ድያ? ኣይትፈልጣን ኢኻ። ማለተይሲ፣ ኣብዚ ቀረባ ግዜ እየ ተላልያ። ብዙሕ ጽቡቕ ዝገበረትለይ መሓዛ እያ ኸኣ። ደጋጊመ ክድውለልኪ ከለኹ፣ እንታይ ኮንኪ ዘይተቐበልክኒ? ቴደይ፣ ሞባይለይ ቻርጅ ወዲኣስ ኣብቲ ጎረቤት እቲና ነይሩ። መጀ? ካልእ እዋን ናገርክላ መስለኒ። ማለትካ? እንታይ ይመስል ማለት እዩ? ምሸት ክትበል ከለኹ ደጋጊሙ እንዳለዓለ፣ ሻሎም ሰበይተይ እምበር ሰበይትኻ ኣይኮነትን። ኣብ ሙድናይ ትረብሸና ዝብል ነበረ መን እዩ? መን ተቐቢልካ? ምናልባት ኣብቲ ናብ ጎረቤት ጌራ ሰብ ዝነበርኩ፣ እቶም ጎረቤት ገለ ተቐቢሎማ ከይኮኑ። ተምሽሽ ኣለኺ። ዝኾነ ነገር ዝሓባእክለይ ዘሎ ነይርኩ። ከምዚ ከም ዝተረበሽክን። ሻሎም፣ እቲ ሓቂ ባዕልኺ ተነገርክኒ ብጣዕሚ ጽቡቕ። ኣይነገርክንን ግን ጉድጓድ ኣፍሒረ ባዕለይ ክረኽባ። ኣታ ቴዲ፣ ኣነ ኣይተረበሽኩን። ኣይ፣ ዳዕና ንፈልጥ። ምስ ተራኸብና ዝነግረካ ነገር ኣለ እንደ ኢልኪ ነይርኪ። እንታይ ክትነግርኒ ደሊኺ? ወላስ ብዛዕባ እዛ መሓዛ ክዛረብ እንደለኹ? ብዛዕባ ናይ ክልቴና ነገር ከጻርዮ ዘለኹ ነገር ኣሎ እሞ፣ ብዛዕባኡ ከጻርዮ እየ ዘለኹ ኢልኪ ነይርኪ። ቴዲ፣ በጃኻ ግደፈኒ። ንዓይ ክምልሶ ዘይክእል ሕቶታት ገለ እናሓተትካ ኣይተጨንቐኒ። ዋ፣ ኣይትኣምነንን ዲኻ? እዚ ጠባይ ከመይ ኢለ ክኣምነኪ? ዝእምን ጠባይ ኣለኪ ድዩ? ዋ፣ በቃ እሞ ክትኣምነኒ እንተዘይክኢልካ ግደፈኒ፣ ሕጂ ተጨንቐኒ። ኣምኖ ዘጸግም እዚ ዘለናዮ፣ ሕድሕድ ክንባላዕ ንዑ ክኢልናዮ። ንጽቡቕ ዝጎይ የለን ድዩ ዝሓሊ፣ ሕልና ዘለዎ ንኹሉ ከኣሊ። ንጽቡቕ ዝጎይ የለን ድዩ ዝሓሊ፣ ሕልና ዘለዎ ንኹሉ